بسم الله والحمد لله والصلاة والسلام على رسول الله صلى الله عليه وسلم. الحمد لله. ናይ ሎም መዓልቲ እንሻኣላህ الموضوع مهم እንሻኣላህ። ነብሰይ ዘኪረ፣ ንኣሕዋተይ፣ እንሻኣላህ ኣብ ጉዕዞ ናይ ህይወትና ኣገዳሲ ዝኾነ ከም ኣስላማይ ኣብዚ ዱንያ እዚ ዘድልየና ወዲንና ዝኣዘዘና ነገር ክንርኢ ኢና እንሻኣላህ። ألا وهو التفاؤل። التفاؤل እዚ ሓደ ዓብዪ ፓርት ኣብ ዲንና፣ ብትግርኛ ከም እንታይ ክንብሎ ኢና፣ ኣወንታዊ ራእይ ወይ ጽቡቕ፣ ፖዚቲቭ ምዃን፣ ኦፕቲሚስቲክ ምዃን፣ ንፊውቸር ጽቡቕ ምሕሳብ፣ ብዘለካ ከይተጨነቅካ ይሓልፍ እዩ ኢልካ፣ ኣብ ግዜ ሕማምካ ጥዕና፣ ኣብ ግዜ መከራኻ ሓጎስ፣ ኣብ ግዜ በይንኻ ደኾንካሉ ክሓልፍ ምዃኑ፣ እዚ ተፋኡል ኣብ ህይወት እዚ ዓብዪ ግደ ኣለዎ። ከም እስላማይ መጠን ዲንና ይእዝዘና። ዓብዪ ኤግዛምፕል ከዓ ነቢ ዓለይሂ ሰላቱ ወሰላም ኣብ ግዜኦምን ኣንብያ ብኣጠቓላይ ወነቢ ሰለላሁ ዐለይሂ ወሰለም ኣብ ህይወቶም በዚ መሰረት እዚ ሓደ ኣብዚ ህይወት ኣገዳሲ ዝኾነ ነገር፣ ንምንታይ لقد خلقنا الإنسان في كبد፣ ኣላህ ስብሓነሁ ወተዓላ ወዲ ሰብ ያኒ ኣብ ሽግር እዩ፣ ያኒ ብሽግር፣ ያኒ ወላ እቲ ሃብታም ትብሎ ወላ እቲ ሚልዮኔር ትብሎ ኣብዚ ዱንያ ስጋብ ዘሎ ያኒ ካብ ሽግር ነፃ ኣይኮናን። ገለ ሰብ ብጥዕና ይፍተን፣ ገለ ሰብ ብኢኮኖሚ ብገንዘብ ይፍተን፣ ገለ ሰብ ብኣምን ይፍተን፣ ሰላም ብምስኣን ይፍተን። ያኒ እዚ ዱንያ እዚ ከበድ እዩ፣ ተዓብ፣ ኣብ ሽግር ኢና ዘለና። ስለዚ ነዚ ሽግር እዚ ዝሕግዘና፣ ኣብ መንገዲ ዘቃልለልና፣ ኣብ ጥዕናና ብዙሕ ኣፌክት ወይ ከዓ ኢንፑት ዘለዎ ነገር እንተ ደኣ ኣሎ፣ ከም እስላማይ መጠን التفاؤل፣ ያኒ ጽቡቕ ምሕሳብ፣ ጽቡቕ ምምናይ፣ እንሻኣላህ ፈረጅ ቀሪብ ኢልካ ንፊውቸር ዘለካ። كان النبي صلى الله عليه وسلم يعجبه التفاؤل። ነቢ ዓለይሂ ሰላቱ ወሰላም التفاؤل እንታይ እዩ ክብሉ እንከለዉ፣ التفاؤل طيب الكلام أو حسن الكلام፣ ጽቡቕ ዘረባ። ያኒ ወላ ሕማቕ እንከለኻ፣ ወላ ኩነታት ዝዕረይ ዘይመስለካ፣ እዚ ከም ግሊ ሰብ፣ ከም ፋሚሊ፣ ከም ኮሚኒቲ፣ ከም ሃገር፣ ከም ኡማ፣ እዚ ተፋኡል እዚ እንተ ደኣ ኣብ ህይወትና ጌርናዮ፣ ወክንገብሮ ዘለና ነገር እንተሎ ተፋኡል እዩ። ኣይንርእን ዲና እዚ ኩነታት? ስብሓንላህ፣ ኣነሲ እዚ ሙጣላዓ እንዳገበርኩ እንከለኹ ሲ እንታይ ዘኪረ? ሰባት ሲ ኣብ ውግእ እንከላ፣ ያኒ ሓዊ ብርእስኻ እንዳሓለፈ እንከሎ ሲ ዓወት ንሓፋሽ ትብል፣ ወይ ከዓ እከለ ሃገር ትዕወት፣ ከምዚ ሕጂ 10 ግዜ ንሰምዖ ዘለና፣ ትዕወት። ያ ጀማዓ፣ ሞት እኮ እዩ ዘሎ። ኣብ ቅድመኻ እኮ ሰብ እዩ ዝወድቕ ዘሎ። ግን እዚ እቲ ርኢኻ ኣለኻ፣ እቲ ፊውቸር ናትካ ስንቂ ክብሎ ክእል፣ ወይ ከዓ ነቲ ሓደ ኣብ ጽንኩር ኩነታት እንከሎ፣ ነዚ ጽንኩር ኩነታት ዘሕልፎ ነገር፣ እቲ ስምዒታቱ፣ እቲ ኢሞሽን ናቱ ከንቀሳቅሶ ዝኽእል ዓብዪ ኣብ ህይወት፣ ከም ግሊ ይኹን፣ ከም ዝበልክዎ፣ ከም ኡስራ ይኹን፣ ከም ሃገር ይኹን ሲ፣ እቲ ዝዓበየ ተፋኡል እዩ። ዓወት፣ ዓወት፣ ክንዕወት ኢና ትብል። እንዳተዋጋእካ ከለኻ፣ እንዳተዋደቅካ ከለኻ፣ ማይ ጸሚእካ ከሎ፣ ኣብ ጽንኩር ኩነታት እንከለኻ ሲ፣ ክርህወና እዩ፣ ክሓልፈልና እዩ። ያኒ እዚ እቲ መጥሉብ እዩ። ከም እስላማይ መጠን ኣብ ህይወትና ሲ፣ በቲ ዘለና ኩነታት ክንሰዓር የብልናን። ብዘጋጠመና ነገር ሕማቕ ክንሓስብ የብልናን። እዚ ነገር እዚ ኩሉ ግዜ ከም ሕጂ ንሕና ከም ኮሚኒቲ እንተ ደኣ ክንዛረብ ኮይና፣ ኢንሻኣላህ ኣመል ኣለና ንሕና። እዚ ኩሉ እዚ ሰብ ኣሕዋትና ብምሉእ ክመፃና፣ መስጊድ ንደልዮ ዘለና መስጊድ ክንሰርሕ። ያኒ ኣምዳ ረቢ ስብሓን ወተዓላ ያኒ ከቢድ ኣይኮነን ያ ጀማዓ። ስለዚ እዚ ዓይነት ስምዒት እዚ ሒዝና ክንቅፅል እዩ ዘለና፣ ክንከይድ እዩ ዘለና። ስለዚ ካብቲ ሓደ ተፋኡል ወይ ከዓ እንታይ ማለት እዩ እንተ ደኣ ኢልና ብሉቀ ልዓረብያ እስጥላሕን ዑለማ እንታይ ይብሉ? تعريفه التفاؤل فيقال له التفاؤل هو توقع حصول الخير في المستقبل። እንሻኣላህ ክንረኽቦ ኢና፣ እንሻኣላህ ክሓልፈለይ እዩ፣ እንሻኣላህ ክሓዊ እየ። ስብሓንላህ ያኒ እንታይ ሽሙ ይንኹን ሕማቅ ያኒ ሕማቅ ጥራሕ ያኒ እንታይ ሽሙ ይንነብር ተሻኡም ይበሃል። ናይ ኣንጻር ናይ ተፋኡል ተሻኡም ይበሃል። ኣንታ ክሓልፈልና ድዩ? ኣንታ እዚ ኩነታት ደኣ ከምዚ ድዩ? ኣንታ ከምዚ ድዩ ኢልካ ያኒ ንፊውቸር ሕማቅ ኣይትመነይ። ኩሉ ግዜ እንታይ ንኹን ኦፕቲሚስቲክ ንኹን፣ ኩሉ ግዜ ጽቡቕ ኣብ ቅድመና ከም ዘሎ ረቢ ስብሓን ወተዓላ ሰበብ እቲ ኣስባብ ብዘይምርሳዕ። ናሕኑ ኡማ ናይ ምንታይ ኢና? ናይ ስራሕ ኢና። ጥራሕ ምምናይ ጥራሕ ኣይኮነን፣ ግን እዚ ኣብ ህይወትና ንምነዮ at the same time ስራሕ ዘድልዮ ነገር ከዓ ንሰርሓሉ። ስቕ ኢልካ ይኮንካን ኮፍ ኢልካ መኪና መኪና ትብል። ኖ፣ ንመኪና ደድልያ ነገር ገንዘብ ኣድልያ፣ ሴቭ ምግባር ኣድልያ፣ ክትሰርሕ ኣለካ። ዳሕራይ እንሻኣላህ ክረኽባ ኢልካ ትዎርድ ንዓኣ ሰሪሕካ እቲ ትደልዮ ትረኽቦ። ወከዛሊክ ኣብ ዝኾነ መዳይ ናይ ህይወትና እንዳሰራሕና ግን ኩሉ ግዜ እንታይ ክህልወና ኣለዎ? ኩሉ ግዜ እቲ ተፋኡል ክህልወና ኣለዎ። وبضد ذلك المتشائم التي يتوقع حصول الشر። ናይ ተፋኡል ናቱ ኣንጻር እንታይ እዩ? ተሻኡም እዩ። እዚ ከዓ ወነዑዙ ቢላህ ኩሉ ግዜ ትሪኦ ያኒ ጸዋዒ ሽግር ይበሃል ኣብ ዓድና። ጸዋዒ ሽግር ካላስ ያ ምን ይሁን ክብል ያ ከምዚ ኮናን ከምዚ ኢና ከምዚ ኣንታ ክሓልፈልና ድዩ ኣንታ ከምዚ ዶ ኣንታ ከምዚ ድዩ። እዚ ርኢኻ ኣለኻ ንነብሱ ትዒቡ ነቲ ኣብቲ ከባቢኡ ዘሎ የትዕብ ወፕሮዳክቲቪቲ የብሉን፣ ኣብ ጽቡቕን ክበጽሕም ኣይክእልን እዩ። ስለዚ ኩሉ ግዜ ከም እስላማይ እንታይ ክንገብር እዩ ዘለና? ተፋኡል ክህልወና ኣለዎ ማለት እዩ። ነቢ ዓለይሂ ሰላቱ ሰላም ኣብ ህይወቶም እንተ ደኣ ርኢና እንታይ ይብሉ ነይሮም? في صحيح البخاري ومسلم لا طير وخيرها الفأل። لا طير ከም እስላማይ መጠን ብነገራት ሕማቕ እንታይ ሽሙ ንፊውቸር ኣይንምነይን ኢና። ጠይራ መሰለን ሓደ ኣብ ዓዲ ይኹን ከም ኣብ ዓዲ ዓረብ መብዛሕትኡ ግዜ ጸሊም ጩሩ እንተ ደኣ ርኢኻ ሎም መዓልቲ ሕማቕ ክውዕል እየ፣ ወይ መገሻ እንተለካ ሎም መዓልቲ እዚ መገሻ እዚ ከቋርጾ እየ፣ ገለ እንተ ደኣ ርኢኻ ወይ ሻሂ እንተ ደኣ ፈሲስካ ወይ ዕውር እንተ ደኣ ርኢኻ ከምዚ ክገብር እየ። እዚ ኣብ እስልምና ክልኩል እዩ። እዚ ዕውር ሰብኣይ እዚ ረቢ ስብሓን ወተዓላ ገይርዎ ረቢ ሽፈየሉ። እቲኣ ዑፍ መፂኣትካ ዘላ ኣብ ገዛ ከዓኒ ስብሓንላህ ገለገለ ኣብ ዓረብ ኣብ ጃሂልያ ስፐሲፊክ ዑፍ እንተ ደኣ ሓደ እንዳ ፋሚሊ መፂኣ እቲኦም ገዛ ኩሎም ክሃልኩ እዮም፣ ከምዚ እዮም፣ ከምዚ እዚ ዓይነት እምነት ላ። እዚ እንታይ እዩ? እዚ ነቢ ዓለይሂ ሰላቱ ወሰላም ላ ጠይራ ዝበልዎ ነዚ እዩ። ኣብኡ እንከለና ብሞደርን ናይዚ ግዜና እዚ ኣብ ጠይራ ዝኣቱ ነገራት መሰለን እዚ ኣብ ወርሒ ክንድዚ ዝተወለደ እዚ ጁፒተር እዩ፣ እዚ ማርስ እዩ፣ እዚ ኣብ ገለ እዩ፣ እዚ ኣንበሳ እዩ፣ እዚ ዕንቅርቢት እዩ፣ እዚ ገለ እዩ ወካልእ ከማን ኣብዚ ናይ ኦንላይን ነገር ክንድዚ ዓመተ ምህረት እንተ ደኣ ተወሊድካ ስኻ ናትካ ከምዚ ክትረክብ ኢኻ ከምዚ ክትብል፣ እዚ ኩሉ እዚ ብእስልምና ክልኩል እዩ። እቲ ኣላህ ስብሓን ወተዓላ ናይ መጻኢ ናትና ዝፈልጦ ሒዝዎ ዘሎ ኣላህ ስብሓን ወተዓላ እዩ። ስለዚ ንመጻኢና ብሕማቕ ነገር ንሕና ከም መስላም ኩሉ ግዜ ኣይንምነይን ኢና። ኩሉ ግዜ ክሓልፈለይ እዩ። ኩሉ ግዜ ዓብዪ ሂማ ክህልወና ኣለዎ። ዓብዪ ጎል ክህልወና ኣለዎ ኣብ ህይወትና ከም ኢንዲቪጁዋል፣ ከም ፋሚሊ፣ ከም ሙጅተማዕ፣ ከም ኮሚኒቲ፣ ከም ኣስላም ኩሉ ግዜ ዓብዪ ዝኾነ ሃደፍ፣ ዓብዪ ዝኾነ ራእይ ክህልወና ኣለዎ። ኣብቲ ትዎርድ ናይቲ ራእይ ከዓኒ ከም እስላማይ መጠን ንዕኡ ኣስባብ ኣላህ ስብሓን ወተዓላ ክንሰርሕን ከነጽንዓሉን ይግብኣና ማለት እዩ። ስለዚ እዚ ፋእል እዚ قال ابن عباس رضي الله عنهما: الفرق بين الفأل والطيرة أن الفأل من طريق حسن الظن بالله. ፋእል ኩሉ ግዜ حسن الظن بالله እዩ። ኩሉ ግዜ ኣብ ረቢ ዘለና ተወኩል የርኢ ናይ ወዲ ሰብ። እንሻ ኣላህ ከምዚ ኢሉ እኮ ኣይክነብርን እዩ። መን ምስ ነበረ እዩ? ናይ ዓድና ኩነታት ክቕየረልና እዩ። እንሻ ኣላህ ካብ ዘለናዮ ንላዕሊ ክኸውን እዩ። እንሻ ኣላህ ጥዕና ክትረክብ ኢኻ። ብሕልፊ ክንዝይር እንተ ደኣ ኮይንና፣ ንሰባት ክንበጽሕ እንተ ደኣ ኮይንና፣ ኣብ ህይወትና ኩሉ ግዜ ተፋኡል ነእቱ። እቲ ላይፍ ወላሂ ቢዩቲፉል ክኸውን እዩ፣ ስዊት ክኾነልና እዩ። እቲ ዘለኻዮ ኩነታት እንታይ ከግብረካ እዩ? እቲ ወላ ኣብ ሕማቕ ከለኻ እቲ ነገር ከም ዝበልክዎ እዩ። ካብዚ ዓቢ ኤግዛምፕል የለን። ኣብ ውግእ እንከለዉ ዓወት እንዳተባሃለ እዩ ተሰጊሩ። ፈማ ባሉክ ኣብ ኣሜሪካ ዘለኻ፣ ኣብ ስዑድያ ዘለኻ፣ ኣብ ካልእ ካልእ ዘለኻ፣ እንዳበላዕኻ እንዳሰተኻ ካብ 10 ግዜ ሕማቕ ኣብ ፊውቸር ካብ ምምናይ ኩሉ ግዜ እቲ ተፋኡል ግደፍ ዶብ ጽቡቕ ዘሎ ሰብ ኣብ ኣሜሪካን ኤውሮፓን ኣብ ካልእን ካልእን ዘሎ ሰብ ኸሊ እቲ ኣብ ሕማቕ ዘሎ ኩነታት ከማን እንታይ ክኸውን እዩ ዘለዎ? ብረቢ ስብሓንሁ ወተዓላ እምነቱ ኣብ ቅድሚኡ ዘሎ ኣብ ደቁ ይኹኑ ኣብ ህይወቱ ይኹን ኣብ ጥዕንኡ ይኹን ኣብ ስርሑ ይኹን ኣብ ናይ ሃገር ኩነታት ይኹን እቲ ዝበለጸን ዝሓሸን ዱዓ ክንገብርን ክንምነይን ትዎርድ ናት ክንሰርሕን እዩ ዘለና ማለት እዩ። والطيرة لا تكون إلا في سوء فلذلك كرهت። ጠይራ ኩሉ ግዜ ኣብ ሕማቕ እዩ። ከም ዝበልክዎ ከምዚ እንተኾንካ ከምዚ ትኸውን ኢኻ፣ ጸላም ጩሩ እንተሪኢኻ ከምዚ ትኸውን ኢኻ፣ መኪና ክትጋጨው ኢኻ፣ ከምዚ ወነዑዙ ቢላህ እዚ ኣይፍተውን እዩ። والنبي صلى الله عليه وسلم كان يحب أن يستبشر بالخير وكان ينهى قومه عن كلمة لو። ኣብሽሩ ይብሉ ነይሮም ነቢ ዓለይሂ ሰላቱ ወሰላም። ሱብሓነላህ፣ ሰሓባ ሪድዋኑላሂ ተዓላ ዓለይሂም ኣብ መካ ኸባብ ረዲየላሁ ዓንሁ፣ ቢላል ረዲየላሁ ዓንሁ እንዳተቐጥቀጡ እንዳተዓዘቡ እንከለዉ ረሱል ዓ ሰለም ኣብሽሩ፣ ኣብሽሩ፣ ክመጽእ እዩ ግዜ ካብ የመን ናብ ሓድረሞት ሰብ ክኸይድ እዩ፣ ብጀካ ረቢ ዝፈርሓሉ ኩሉ ሰላም ክኸውን እዩ። እስልምና ኣብ ኩሉ ጀዚረት ዓረብ ክበጽሕ እዩ። እዚ ትርእይዎ ዘለኹም ኩነታት ክንሰጋገሮ ኢና። ሱብሓነላህ፣ ኣብቲ ግዜ እቲ እዚ ያኒ ሱብሓነላህ ሰይድና ቢላል እቲ ረስንስ ኣብ ከብዶምን ኣብ ሕቆምን ኸባብ ኢብን ኣርቀም ሓዊ እቲ ናቶም መግልን ወይ ከዓ ደምን ደጥፍአሉ ዝነበረ ግዜ ረሱል ዓ ሰለም ግን እንታይ ይብልዎም ነይሮም? أراكم قوما تستعجلون፣ ትህወኹ ኣለኹም፣ ሰብሪ ግበሩ፣ ግዜ ክመጽእ እዩ፣ እዚ ሓላፊ እዩ፣ ኣብሽሩ። እዚ ናህጅ ነቢ ሰለላሁ ዐለይሂ ወሰለም እዩ ነይሩ። ሱብሓነላህ። ስለዚ ለው ከዓ ይጸልኡ ነይሮም። እንተ ትኸውን ነይሩ ለው፣ እንተ ዝገብር ነይረ፣ እንተ ዘይኸይድ ነይረ፣ እንተ ዘይመርጻ ነይረ፣ እንተ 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 ለው፣ هذا لو تفتح أبواب إيش؟ الشيطان። ያኒ ብርቱዕ ኹን ኢሎም ነቢ ዓለይሂ ሰላቱ ወሰላም። እንታይ እዮም ኢሎም? نعم في الحديث ولا تعجز، استعن بالله ولا تعجز። ኣብ ረቢ ስብሓነሁ ወተዓላ ዘለና እምነትን ተወኩልን ኣትሪርና ብኡ ክንከይድ እዩ ዘለና። ولا تعجز፣ ክንሰንፍ የብልናን። ነገራት ክስዕሩና የብሎምን። ተስፋ ክንቆርጽ የብልናን። ከም እስላማይ ኩሉ ግዜ ኣብ ረቢ ስብሓን ወተዓላ ዘለና እምነት እንታይ ክኸውን ዘለዎ? ሙሉእ ኮይኑ ክንቅጽልን ክንራመድን ክንከይድ እዩ ዘለና። لأنها تفتح أعمال الشيطان. قال عليه الصلاة والسلام، فهي من أوسع أبواب، استعن بالله ولا تعجز، وإن أصابك شيء فلا تقل لو أني فعلت كذا وكذا، ولكن قل قدر الله وما شاء فعل። ነገራት ምስ ኮኑ እንታይ ግበር? ኻላስ፣ ካልኣይ ግዜ ኣብቲ ጌጋኻ እንታይ ከይትኸውን? ኣልሙእሚን፣ ሓደ ኣስላማይ፣ ሓደ ሙእሚን ካብ ሓንቲ ጉድጓድ ክልተ ግዜ ብተመን ኣይንከስን እዩ። ያ ጀማዓ፣ ሓንቲ ነገር እንተ ደኣ ተጋጊና ኣብ ህይወትና ኣብ መንገዲ እንታይ ክኸውን ኣለና? We have to be careful። ክንጥንቀቕ እዩ ዘለና። ካልኣይ ግዜ ኣብቲ ጌጋ እንተ ደኣ ኣቲና ስኻ ሽግር ኣለካ። ስኻ ኦልሬዲ ፈሊጥካ ኣለኻ። ካብቲ ኣብ ጉድጓድ ተመን ኣለዋ፣ ንምንታይ መሊስካ ኢድካ ተእቱ? ስለዚ እቲ ጉዳይ ምስ ንጋገይ ወይ ምስ ንወድቕ ተሲእና ከም ብሓድሽ፣ ብሓድሽ ንያ፣ ብሓድሽ ዓዚማ፣ ብሓድሽ ተፋኡል፣ ብሓድሽ ጽቡቕ ኣእምራዊ፣ ኣወንታዊ ዝኾነ ንፊውቸር ንመጻኢና ፕሮግራም ጌርና ኣብኡ ክንቅጽል ኣለና ከም ኣስላማይ መጠን። እዚ ሕማቕ ዝኾነ ከዓኒ ቀደር ኣላሁ ማ ሻአ ፈዓል፣ ኣብ ረቢ ስብሓን ወተዓላ እምነትና ጌርና በቲ ዝተጋገናዮን ዝሓለፍናዮን ብኡ ቢልና ዝመጽእ ፊውቸር ግን ብዝበለጸ ኩሉ ግዜ ኣወንታዊ ክንከውን እዩ ዘለና፣ ፖዚቲቭ ክንከውን እዩ ዘለና፣ ኦፕቲሚስቲክ ክንከውን እዩ ዘለና። ክኸውን እዩ፣ ክሓልፍ እዩ፣ ክንበጽሖ ኢና እንሻ ኣላህ። ያኒ ታሪኽ ናይ ኣቦታትና ግደፎ እሞ ናብ ካልኣይ ንኺድ። ኣቦሓጎታትናን ኣቦታትናን ከመይ ድዩ ተሰሪሑ እቲ መሳጊድ ኣብ ዓድና ንሪኦ ዘለና? እንታይ ነይርዎም? ወላ ሓንቲ ነበሮምን፣ ግን ዓዚማ ነይርዎም፣ ተፋኡል ነይርዎም። እንሻ ኣላህ ክንገብሮ ኢና፣ እንሻ ኣላህ ክንበጽሖ ኢና፣ እንሻ ኣላህ። ስለዚ እቲ ዘድሊ እንታይ እዩ? እቲ ዘድሊ ጽቡቕ ፕላን ምግባር፣ ኣብ ረቢ ስብሓን ወተዓላ ዘለካ እምነት፣ ንመጻኢኻ ከም ዝበልክዎ ኣብ ህይወት ከም ግለሰብ ወላ ኣብ ጥዕና፣ ሕጂ ሳይኮሎጂ እንተ ደኣ ኸይድካ፣ ኣብ ሳይንስ እንተ ደኣ ተሞርኪስካ፣ ሰባት ጭንቀት ዘሕድሩ፣ ኣብ ወልፊ ዝእለኹ፣ ኣብ ሶሳይድ ዝኣትዉ፣ ነብሶም ዝቐትሉ፣ ኣብ ሕማም ተቢሎም እንታይ እዩ? ተፋኡል የብሎምን። ያዕኒ ነገራት ይጸቦም፣ ትጽልምቶም ኣዱንያ። ከም እስላማይ ግን ኩሉ ግዜ ንሕና እንታይ ክንከውን እዩ ዘለና? ነገራት ክሓልፉ እዮም። ኣብ ቅድመና ብርሃን ኣሎ። ማህማ ካን ለይቲ እንተነውሐ መጉሑ ይተርፎን እዩ። ተስፋ ኣመለይ፣ ያኒ ከም ዝበሃል ናይ ቀደም ጠብዓን፣ ተስፋ ኣብ ረቢ ስብሓን ወተዓላ ዘለና። በዚ መሰረት እዚ ጌርና ኣብ ዲንና ጠጠው ኢልና ነቲ ዓብዪ ዝኾነ መንሃጅ ኣልሓያት ነቢ ዓለይሂ ሰላቱ ወሰላም ቁርኣን እንታይ እዩ ነይሩ መንሃጅ ናቶም፣ መንገዲ ናቶም? ወዓሳ ኣን ተክረሁ ሸይኣን ወሁወ ኸይሩን ለኩም። ኣብ ኣዱንያ ኣብ ህይወት ስጋብ ዘለና ነገራት ዘጋጥመና ነገር ሕማቕ እንተ ደኣ ኣጋጢምና ስቲል ንዓና ጽቡቕ እዩ። ኣይትፈልጥን ኢኻ እቲ ንዓኻ ሕማቕ ኢልካ ትሓስቦ። መሰለን ስራሕ ኣይተቖጸርካን ኣብ ሓንቲ ስራሕ ስኻ ትደልያ ዝነበርካ ረቢ ስብሓን ወተዓላ ኣይወፈቐካን። ንዓኻ ኸይር እዩ። ስቲል ንዓኻ ግን ሕማቕ ይመስለካ። ላ፣ ስቲል ንዓኻ ኸይር እዩ። ሙምኪን ኣብኡ ኣቲኻ ኣብ ህይወትካ ዘጋጥመካ ሓደጋ ትረክብ ኔርካ ትኸውን ወይ ካልእ ካልእ። ስለዚ ኣላህ ስብሓን ወተዓላ ዝመረጸልካ ስቲል ወላ ብኣኻ እትሪኦ ሕማቕ ኮይኑ ይሰማዓካ እምበር ስቲል ንዓኻ እንታይ እዩ? ኸይር እዩ። እዚኣ ኩሉ ግዜ መንሃጅ ሓያት ክንገብራ ኣለና። ኣብ ህይወትና ክንጽዕርን ኣብቲ ፖዚቲቭ ዝኾነ ክንከይድን ተፋኡል ክንገብርን ኣብ ረቢ ስብሓን ወተዓላ እምነትና ዘለና ጽቡቕ ፊውቸር ፖዚቲቭ ኦፕቲሚስቲክ ኮይንና ነቲ ህይወትና እንዳመራሕና እንተ ደኣ ሓደ ሓደ ነገራት ኣብ ህይወት እንተ ደኣ ዓንቂፍና እንተ ደኣ ወዲቕና እቲ ዝወደቕናዮ ብጽቡቕ መንፈስ እንደገና ተሲእና በቲ ዝተገበረ እንሻ ኣላህ ንዓይ ኸይር እዩ። ንምንታይ ቁርኣን እዩ እዚ። ወዓሳ ኣላህ ስብሓን ወተዓላ ወዓሳ ኣን ተክረሁ ሸይአን ወሁወ ኸይሩን ለኩም ወዓሳ ኣን ትሕቡ ሸይአን ወሁወ ሸሩን ለኩም ወላሁ ያዕለሙ ወኣንቱም ላ ተዕለሙን። ኣላህ ስብሓን ወተዓላ ኩሉ ነገር ዝፈልጥ ዝነበረን ዘሎን ዝመጽእን ንዓና ዝጠቕመና ኣላህ ስብሓን ወተዓላ ዝፈልጥ ኩሉ ኣብ ኢዱ ስለ ዝኾነ ንዓና ዝበለጸን ዝሓሸን እዩ ኣላህ ስብሓን ወተዓላ እንታይ ዝህበና። بل جعل النبي صلى الله عليه وسلم اليأس من الكبائر، فلما سأله الرجل عن الكبائر أجابه بقوله الشرك بالله واليأس من روح الله والقنوط من رحمة الله። እዚ ኩሉ እዚ من الكبائر። ነቢ ዓለይሂ ሰላቱ ሰላም እቲ ሕማቕ ስራሕ እንታይ እዩ ኢሎም ምስ ተሓተቱ እንታይ ኢሎም ነቢ ዓለይሂ ሰላቱ ሰላም? اليأس من رحمة الله፣ ተስፋ ምቑራጽ። ስለዚ ከም ኣስላማይ ተስፋ ዘይምቑራጽ፣ ዘሎ ኩነታት ክመሓየሽ እዩ፣ ክቕየር እዩ፣ ዝበለጸ ክኸውን እዩ፣ ክሓዊ እየ፣ ክሓልፈለይ እዩ ኢልካ ኣብቲ ዘለካ ፊውቸር ናትካ ተፋኡል ጌርካ ክትሓልፍ እዩ ዘለካ ማለት እዩ። ስለዚ እንሻኣላህ እዚ ብዛዕባ ተፋኡል ጀሚርናዮ ዘለና እንሻኣላህ ክንቅጽል ኢና። ጋና ተሪፍና ኣሎ። እዚ ኣብ ህይወትና እቲ ዝዓበየ ፖርሽን ኣብ ህይወትና ህይወት መቐረት ከም ትገብር፣ ስዊት ከም ትገብር ኣደዋት እዩ። እዚ ኣደዋት ማለት ከም ያኒ ኢንስትሩመንት እዩ ኣብ ህይወትካ። በቲ ዘለካ እንተ ደኣ ተሓጒስካ፣ ኣብ ቅድመኻ ጽቡቕ እንተ ደኣ ኣሎ ኮይኑ ይረኣየካ ኣሎ፣ ኣብ ዝሃለኻ ሃሊኻ ኢለካ እየ። ውግእ ኣብ መንጎ ህይወትን ኣብ መንጎ ሞትን እንኳን ዘሎ ሰብ ዓወት ይብል። ሱብሓነላህ። ፈማ ባሉክ ኣብ ገዛኻ ዘለኻ፣ ኣብ ምስ ፋሚሊኻ ዘለኻ፣ ኣብ ኣምኒ ዘለኻ፣ ኣብ ንመዓልቲ ሰለስተ ግዜ ትበልዕ ዘለኻ፣ ስራሕ ኣቲኻ ትወፅእ ዘለኻ፣ ካብዚ ንላዕሊ ኒዕማ ኣላህ ስብሓነሁ ወተዓላ ሂብናሲ እንደገና ኣብ ቅድመና ዘሎ ኩሉ ግዜ እንታይ ክንከውን እዩ ዘለና? እንሻኣላህ ብፅቡቕ ክንምነይ፣ ፅቡቕ ዓቢ ተፋኡል እንዳገበርና ኣብዚ ህይወትና እዚ እንሻኣላህ ክንከይድ እዩ ዘለና። ከም ዝረኣናዮ ቁርኣን ይኹን ሓዲስ ነቢ ዓለይሂ ሰላቱ ወሰላም ከም ዝረኣናዮ እዚ እንሻኣላህ ናይ ሎም መዓልቲ ትምህርቲ እንሻኣላህ ኣብዚ ጠጠው ክብል እየ። ኣሕዋት እንሻኣላህ እንተ ደኣ ሕቶ ኣለኩም እንሻኣላህ ሕቶ ናባኹም ክመጽእ እየ። وصلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.